سلام متعنا يا كبرات تملكتي تلفزيون تግራይ እንሆ ነዚ ዕለትን ሰዓት 6 ፍራኣን ናይ ቀትሪ ዝሓዝናዮም ዜናታት ሒዝና ቀሪብና ኣለና ዜናታት ሰዓት ምምራብ አንስፋ ዝጋዓስበይ ብመዳይ ምልክት ቋንቋ ሰሎሞን ሃይሉ ምስ መላስ ሞያ ስቱዲዮ ምሳኹም ጻንሕት ክሎናይ ክሳብ መወዳታ ምሳናጽንም ትከታተሉ ብኽብሪ ዓዲመ ብዝርዝርና ብንሪኦም ዜናታት ክሰገር ኣብ ዝሓለፉ 3 ተዋርሕ ሰብኣዊ ሓገዝ ድሕሪ ምቁራጹ 8 ተመዛበልቲ ዞባ ምዕራብ ትግራይ ብጥሜትን ስእነት መድሓኒትን ከም ዝሞቱ ማእኸል መዕቆቢ ክላስተር ኣኽሱም ኣፍሊጡ ብሰንኪ ዝናብን ውሕጅን ኣብ ኬንዳ ሰፊሮም ኣደዳ ሕማምን ሞትን ይኾኑ ብምህላዎም ዝምልከቱ ኣካል መፍትሒ ክገብረሎም ድማ ኣብ ከተማ ኣኽሱም ማእኸል መዕቆቢ ኣዱሊስ ዝርከቡ ተመዛበልቲ ፀዊዖም ኣለዉ ገብረ መድህን ተወለመድህን ዘራሪብዎም ኣሎ ኣብዚ ለቂስ ኣነስ ሻከ ሰላም ሰማማት እቱ ሒደስ ታዝያስከም ገር ወጽፈለ ወጽፍ እልአን ትረላ ተጭቃዚ በሰንኪ ጽንተታው ኩናት ካብ ዞባ ምዕራብ ትግራይ ተፈናቂሎም ኣብ ከተማ ኣኽሱም ኣብዚ ኣዱሊስ ኣብ ዝበሃል ከባቢ ተዓቂቦም ዝርከቡ ነበርቲ ወረዳ ወልቃይት ከተማ ማይጋባን ቆራሪትን በሰንኪ ዝናብ ብላዕልን ብታሕትን ማይ ኣቲዎም ኣብ ጭቃ ኮይኖም ንኣደዳ ሕማምን ጥሜትን ይሳቀዩም ዘለው ገሊጾምልና ቀትሪ ፀሓይ ለይቲ ቁሪ ላዕሊ ማይ ታሕቲ ማይ ተኣሊኽና ኣብዚ ብዙሕ ፀገም ይበፅሐና ኣሎ بحمشت عمته ذي أودي أطري والله كم عنجتنا قيصة أطري توص ليتي توص كي تنقص من ينقص ساسو كي يهلوا سوزي ولا تاي بدو ما هرسكا لكيس كاين عارفينك تاي بدو ما يمسوق أما زي ما يتوحيد أما شو ما كتشونغو مس حدركوس أود أخون من أبيني شو ثم يون برتي أخو حامي من نجوه حامي مع سعيدات صار ما قاطي من نير أورعينا نير حسبوا ساحة ورعينا نيرنا بحدار يوم مزيمنا نبزيا أبزيا ما بيجوقات وحيدنا شعاون أتينا إنا 5 وحيدنا أتينا حجون بيجوقات وحيدنا ني أبزيا نزل لنا قصاحة دي تاب ورحي جيران تبزي ترعون ماي خال أيدي صار ساي وحيدنا له تمالي صح حدير برزي يحفظوا أمر في دم تمالي وفتحي رخبنا نزل لنا ما فتحي يفتر لنا حكمنا كركناك تاي زبون حكمنا من بقى سنتيمي ولاين تحيز خد حكمنا حيزنا زغازي بوزيو بكله ماي يزاتو سرناي بوزي زراي والمعقور يولن بوزي ما زراي ملش زي توزني من قلت لها زي مولو بوزغر وحد موصي زي مالي وزي لما عند صحفي التريال خازمبر مالس كل ما يقدو عيد مالي اظن هنا وحدنا مسماماتنا عرسنا يكون وحدنا سيغنا نترنا لها هنا دا سأن قرب سبأو حاجزن مدحانيتن زبصحم زول حدقا موتن مدحانن نامربتهم نمملاسن زملكوت أكال مفتح كنادي اللهم تصوعو اتهم تمزابلتي نقزيئو قدم كرمت مؤتاو وحسم عقاب كدالو اللمون حاتيتهم تقوين لكم نا سفرنا ندو سدنا نحنا تقيمنا دقنا قديفهم تقاليسهم تسويهم نحنا ذي أتدروينا من قلص إبالنا حي نحنا لومي قانا مازيا كوخندزيو حيتوس حامل ناس بسلستهيك خوونكم هانو زر البان سكري الله ويز الآن سرو فتحس تليس وردنا له وزياس تمالي مريم نالنا حديرنا سنقاين خرمتي نذا سمون ذي أول بجاهم رأينا نرزل لنا بر نحنا يهون لنا بزي أو ذي انتقرنا ما مويتنا ولنا زوجت والعيبنا زوجت حراسي بالله زوجت تنسي بالله احنا سبزي أخونا سوات خنكون يكونن وين عقول بطاز زكال تخينو خن ملاسي تسفانا زي كالم تخين منع عقول بطا خوسدنا ما راح تناسك سئل من نطقمم كواغوس نبطانا انت زمول سنه قدميا حزب حسكاس لزخنا تونبر نتግራይ عدن تسوي معات فورشن طرو فورا غورغفنا هلو ازي طمتكم مرح تبايلكم نرسكم تشاوم زلهم حزقنا عدنا ملسنا يا اهلنا قديم يا اهلنا أتحباباري تمزابلتي زوا معراب تግራይ كلاستر أكسوم منسي كحساي أسايهن سبقو حاجز كابزو قوارز ندحر أبز حلفو 3 أوارح طرح 8 تمزابلتي بتميتن سنة مدحانيتن كمزموتي زارب أب وللكاتيت قبل كايت ناوزيو رديت تطو تابل 8 سب ميتمنا له 8 سب ميتمنا له تتصاون زلوهم مالتي ما يزبهال يلا نوزي أخسوم انت مزابلت تقرب نرب غورسناي كاب ترامب مزناوزي ندحر تطوي لي مالتي حكمنا قون يلن ما يلش انتيات قون مولي كلش نتعاصي زلش انتيات مالتي تمزابلتي بتسمم مسرت بقوانهم نامربتهم بزي مملاسهم منأسي نزي حقاو سدات هساناتن شماقلتاتن دما بتميتن حمامن يصنتو بمهلاهم منقستن كالوت زملكتهم أكالاتن مفتح كقامو تصوعو
زي ملكة أكل جزاء محدار هزوز خانة مفتاح مصين أبوت زمل سلم قال زي تفاتيرو أنا هزوي حدا قال له ريهم واللهم تخين داز يقول شدي تور حيزة قال حدا عمس قال خين دايزي ماله لذي هزوز خانة نتمازى ولاي شكاز خدنا أبوت يقول رديتكم كات ولا لو رديتكم زي مقرات كات ولا لو تناي ما ينحكمنا هم تعزوا لكم القلتفو استغل له كاب سقات حدقة تمزابلتي كيوس أنا ناب سلخلها زلو تمزابلتي زسمعوا مرارتي كسقركم نحمشا كرامات ساب كيندا كنحلف سلازي قبا غزاوي من حدار تግራይ بسلامو منقدي ناب مربتنا كملسنا يقبا يلوم كاب معراب تግራይ تمزابيلوم اب معقوب تمزابلتي سلخلها زركبو وغنات ملس ابادي سلا خو صبصابي غبر مسقل كيروس كم صعب وادي دولو بسنكي ورر تحيلتات كاب مربتم تمزابيلوم اب ماخل معقوب سلخلخا زركبو وغنات غنا كرمتي قدم اتاو بحيال زناب النفاسن كيندومنا تقنططه اب حدغا وديقوم كم زلون از دما اب رأس زلوم صقم توسخ مكرا انصلاليو مهلاو تزاريبوم كور تتقمت حمام نيو خالي مدحاني تتقمت ناي جاي مدحانت نيو ناي دم دفيتلو معلت زموت الناس معات ارغاويان اكل غدلو سمكولان منم لا عالزيو لمنيو قديم سودان كيدم دقم قديم بزنيو فقد تواتاتينم نيو دقت اوار زيولو معات لونا ارغاويان زدخم معلت زموت نيونا مما يوم زخرمو او چقاي مع قل زيولو حيون ما يوقعلو اندياو دبزن حي غانا نفاس يجمر اندحاني بري فريسو وديو يو عمر معاني يلو كندي مكراي ترخي ስለዚህ እስከንዳዚ ንሽድስተ ወር ተገልግል ከተዓመት እይ ስለዚህ ምንም እቲ ህዝቢ ገዛ በገዛ ደኒንኩም ተጥሪእዎ ሓንጎሉ ተበጥበፀን ተባላሽውን ተዘኮይኑ ጥሪ ዘረባ ዘይዛረበኩም ሰብ ሳሙና ታበ ሳሙና የብልና እዞም ኩሎም ዝረድኡና ዝነበሩ የብልናን ሕጂ ከፊና ይዘለ ብጣዕሚ ይኸፊና ክረምቲ ኮይኑ ብጭቃ ሓጋይ ኮይኑ ብንፋስ ተበልዕና ሞብጥሙ ይከብድና ጥምየትን ብስእነትን ቆልዑ ሒዙ ንመይንትናውን ትሪአና ለኻ ዘልዕለና የብልና በዙ ጎደለ አካል ኮይና ጸጉምና አይዘሎ ዘመሕዋትና ኣብቲ ዘለውዎ ግዝያው መጽለሊ ሓምሻይ ክረምትን ተሕሊፎም ክጸንቱ ምዃኖም እዮም እቶም ተመዛበልቱ ወገናት ዝገልጹ ንሕና ኣብዚ ሓደጋ ኢና ኣለና ክንከርም ዲና ንኸርምን ብማይ ወዲእና ኣሎ ማይ እንዳወሰደ ክረምቲ ወዲእና ኣሎ ሕዚ ኳስ ብሓጋይ ወሲድና ኣሎ ሓጋይ እንዳሃለወ ጋና ብጋኑ ወሲድና ኣሎ ዋ እንታይ ሞ እዩ عدوهم تويد لنا زلت نفاس العلو وخيندنا وسيدنا ياخلكم لنا تنفاس كوا بعد ياخلكم لنا تاريخ نقدر زل علنا قنا يرخبنا عالم كتفلطنا لو عالم كترينا لو كوفينا نموت لنا بطميتن بصمعت نموت لنا ملسنا عدنا سرحنا خنبلع نتهلو صقم نمقلال صلال سيفيك محبرسب معراب تግራይ ب250,000 ብር ዝተዓደገ ኬንዳ ንስተወሰኑ ኣብ ዝኸፈ صقم ዝርከቡ ወገናት ዝውዕል ሓጊዛም ኣብ ከተማ ሰላህለኻ ኣተሓዋሪ ተመዛበልቲ ዞባ ምዕራብ ትግራይ ኣይተ ብርሃነ ገብረ መስቀል ኣብቲ ማእኸል ልዕሊ 450 ኬንዳ ብዝናብን ንፋስን ከም ዝዓነወ ብምግላጽ በቶም ዘለው ተደራረብቲ ጸገማት ከይጸንቱ ዝምልከቶም ኣካላት ናብ መረበቶም ክምልስዎም ይጽውዑ منورنا بتعم زخفة درجة يزلوا وخذ حاجز يلا مدحاني يلا نايمن مريض سجم يلا كم معلتين أدنى درجة نواصي خذ بس إنك حسرت مدحاني هذا نقفيت نولسنا شكر يعني ولسهم كرونيك ديزيز وخون بتعم نواصي خذ له سلازي سواء كم معلتي نعتبر نسنا خيزة الفريتريا بزي وعلى حدا كي تشرارك تكبر خلال الأوزي مدارات أكلا فدرال منجستي نايكل المنجستي إيفن تخالي محاورة زلون أو في صعون تفتر زلون خمس لاسين محاورة ساق من سلا حالتكم زلون ميدياتكم زلون تقولوا تنتقنا وتتم زوالي هزي زبل بيلو لمزان كرم تعبزات ولا غلطات فتر خلال منجست تكرايت ما أقول فرح تايو كسر حد يقبل يزم نتحجز زركبو مختلف بومبر صلال سيفيك محاورة معراب تجراي عيته سلامة وجبر ليبانوس اتحجز كاب حدا قدوس تجراوي زترخبه كم زخانة بمجلس هو التمزابلت المدحان كل تجراوين فتوت تجارون بصحيتهم كفصمو يلعبوا بس زملكته بملو تحابيرنا حزبنا بسلاماوي بوحس منقدي نعمر ربطهم ملسي كوينه جنا غونا غونون يرلو ابزي زلنا يبوتا باكار مسينا زراعنا بزحات صقم يزلو زينا زيا زلا وحدات كندا حزناين مسينا زلنا كافت بتعامي تتصقمه مخا تريونكم ولدي كبيد حمام زلون نعانينا قديمنا زلنا برد حاجه تغلال كله حبرت سبزي يحجز ኣብ ወረዳ ደጓዓት ሰንቤን ብምኽንያት መዓልቲ ሓርበኛታት ዕጽምቲ ስዋዓት ሓርበኛታት ናብ መካነ መቃብር ብኽብሪ ክዓርፍ ተገይሩ
ኣብታ ወረዳ ዕጽምቲ ስዋዕት ሓርበኛታት ውሑስ ካብ ዘይኮነ ቦታ ተላዒሉ ነበርቲ ተወከልቲ ሓርበኛታትን ኣመራርሓን ኣብ ዝተረኸብሉ ኣብ መካነ መቃብር ኣልዓሳ ብኽብሪ ክዓርፍ ተገይሩሎ ዋና ኣመሓዳሪ ወረዳ ዶጉዓት ተንቤን ኣይተ ገብረ ኪሮስ ኣረጋዊ ስዋዕት ሓርበኛታት ምእንተ ህዝቦምን ክብሪ ዓዶምን ዝኸፈልዎ ክቡር መስዋዕቲ ክብሪ ክወሃቦ ስለ ዘለዎ ብኽብሪ ክዓርፍን ኣድላይ ሓለዋ ክግበረሉን ይግባእ ኢሎም ዳይሬክተር ምዕቃብን ምልማዕን ሓድግታት መካነ መቃብር ሓርበኛታት ትግራይ ኣይተ ኣብርሃ ተኽሉ ብግዶም ዓጽምቲ ስዋዕት ሓርበኛታት ኣብ መካነ መቃብር ብኽብሪ ክዓርፍ ናይ ምግባር ስራሕ ናይ ኩሉ ክፋል ሕብረተሰብ ሓላፍነት ኢሎም ከም ጸብጻብ ሓበሬታ ርክብ ህዝቢ ወረዳ ዶጉዓት ተንቤን ኣብ ከይዲ ጽገና ዝርከቡ ሓድግታት ትግራይ ኣብ ውሽጢ 100 መዓልታት ህንጸቶም ክዛዘም ኢሉ ቢሮ ባህልን ቱሪዝምን ትግራይ እቲ ቢሮ ደንብ ምሕደራ ሓድግታትን ልምዓት ሙዚየምን ትግራይ ከም ዘጽድቕውን ኣፍሊጡሎ ገነት ካሕሳይ ተወሰኸ ኣለዋ ንሓደ ዓመት ዕድመ ስልጣን ተዋሂቦ ዘሎ ግዚያዊ ምሕዳር ትግራይ ቢሮታት ናይ ቀጸልቲ 100 መዓልታት ዘቕረብኦም መደባት ብዝተጠየሸ ሓዱሽ ካቢነ ምጽዳቆም ይዝከር ቢሮ ባህልን ቱሪዝምን ትግራይ እውን ኣብ ውሽጢ 100 መዓልታት ኣብ 8 ዓበይቲ ሽቶታት ማእኸል ዝገበሩ ስራሕቲ ንመፈጻም መደብ ሒዙ ዝበሉ ምክትል ሓላፊት ቢሮ ኣይተ ሃይላይ በየነ ኣብ ከይዲ ጽገና ዝርከቡ ሓድግታት ትግራይ ሙሉእ ብሙሉእ ህጸቶም ንምዝዛም ካብቶም ዝተሓዙ መደባት ከም ዝኾኑ ኣረዲኦም ናይ ነጋሽ ኣብዚ ን100 መዓልቲ ተወዲኦም ናብ ምረቓ ክወቕዑ ኢልና ንሰርሐሎም ዘለና ሓደ እዩ ናይ ኣብ ወረዳ ሰለዋ ኣብ ዞባ ደቡብ ማለት እዩ ናይ ጊዮርጊስ ቀብጽያ ጊዮርጊስ ዝበሃል ዓብይ ታሪኻዊ ገዳመልና እሱ ኦልሬዲ ናብ ጽገና ኣትየሎ ኣብዚ 3 ወርሒ ወይ ከዓ ኣብዚ 100 መዓልቲ ክጠናቀቁ ክውድኡ ኢልና ንሓስቦ ሓደ እዩ ኣብ ስራሕ ዘሎ ማለት እዩ ከም ቢሮ ግዚያዊ ምሕዳር ትግራይ ሒዝዎም ዘለዎም መደባት ንምዕዋት ንሰርሓልና ዝበሉ ኣይተ ሃይላይ በየነ ሓወልቲ ኣክሱም ሓዊሱ ብርክት ዝበሉ ስነ ጥንቲ ሙዚየምን ታሪኻዊ ሓድግታትን ጽገናኦም ኣብ ውሽጢ 100 መዓልታት ክጅምር ኢሎም ብጣዕሚ ዝዘንግዕ ዝዘንግዓሉ ኩነታት ኣሎ ስለዚ ትመጽናዕቲ ተወዲኡ ስለ ዝኾነ ናብ ተግባር ከኣቲ ኣብ 3 ወርሒ ናብ ተግባር ከኣቲ ሓደ ካብቶም ዝርርብ ንገብረሎም ኣለና ምረዳእ ንገብረሎም ኣለና ሓደ ስራሕና እዩ ምስ ሓድግታት ተታሒዙ ካልእ ናይ ውቕሮ ናይ ስነ ጥንቲ ሙዚየም ዓብይ ናይ ስነ ጥንቲ ሙዚየም ኣለና ንሱ ንብዙሕ ግዜ ንቱሪስታት ክፍቲ ኮይኑ ዝጸንሐ መስሕብናን ዓብይ ሓድግናን እዩ እሱ እውን እሽተን ናይ ጽገና እንደድልየሉ ኩነታት ስለለሎ ምስቶም ናይ ደገ መሓዙት ወይ ከዓ ፓርትነርስ እንብሎም ምስኦም በመረዳእ ኣብዚ ጉንበት ወርሒ እሱ እውን ኣድላይ ጽገና ክግበረሉ ምንቅስቃስ ተወዲኡ ናብ ተግባር ኣብ ጫፍ በፂሕሎ ማለት እዩ ካልኦት ድማ ምስ ናይ ይሓ ኣቡነ ኣፍጽ ዓብይ ገዳም ዓብይ ታሪኻዊ ሓድገ ኣለና ንሱ ኣብ ጨረታ ኸይዲ ኣሎ ስለዚ ጨረታ ወዳዲእኻ ኣብዚ 100 መዓልቲ ኣብዚ 100 መዓልቲ ብመጨረሻ ከባቢ ናብ ስሩዕ ኸይዲ ጽገና እንድሕር ተዓዊት ጨረታ ናብ ስሩዕ ኸይዲ ጽገና ለኣትየሉ ኩነታት ኣሎ ማለት እዩ ከም ቢሮ ባህልን ቱሪዝምን ትግራይ ደንብ ምሕደራ ሓድግታት ከም ዘይነበረ ዘዘኻኸሩ ኣይተ ሃይላይ በየነ ምጽዳቕ ደንብታት ምሕደራ ሓድግታትን ልምዓት ሙዚየም ትግራይን ኣብ ውሽጢ 100 መዓልታት ክፍጸሙ ካብ ዝተተሓዙ ትልሚ ምዃኖም ድማ ኣብሪሆም ከም ቢሮ ግን ደንብታት የብልናይ ስለዚ ደንብ ምሕዳር ሓድግታት ندالنا وز 100 معلت خودة صدق تصفان قبر دنبي لمعات موزيم تجراي نسون آيبلنا نسون أورد تجميرو الله أو زوج 100 معلت خودة إنا تصفان قبر مالتي سلزي مسحار قتات التحازو زي يوم بالعلي فرق مليون برز تعدقوا منصرات عيني حرميتن حمسان قدات فينات سراوي تجراي بحاجز تبركتو وتستبركت حاجز منصر عيني بنبرت هاجر انجليز محبر سلاسة طري كم زهونه ونتجلس الله يوهنا والله ኣብ ሃገር እንግሊዝ ዝነብሩ ተጋሩን ፈተውቱ ተጋሩን ማሕበር ስላሴ ጥርዘ ተኣኻኸዎ ብልዕሊ 500,000 ብር ዝተዓደገ መነጽር ን150 ጉዳት ሰራዊት ኩናት ትግራይ ከም ዝተወሃበ ተወካሊት ዞን ቅዱሳት ተጋሩ ዶክተር ዛይድ መኮንን ገሊጻም ኣብ ዓባይ ብሪጣንያ ኣብ ከተማ ማንቸስተር በዓመት ዝዘጋጀ ናይ ስላሴ ጥሪ ፕሮግራም እኔ እዚ ፕሮግራም ዝዘጋጀ በተወለድቲ ሰሜን ምዕራብ ተጋሩን ፈተውቱ ተጋሩን ዝዘጋጀና በዚ
ፕሮግራም መሰረት ምግባር ንሳልሳይ ግዜ ተዘጋጀ ፕሮግራም እና ሎም ማዓንቲ ን150 ናይ ዓይኒ ችግር ዘለዎም ሰዓት ናይ መነጽር ድጋፍ እዩ ተገይሩ ዝኒኤ ብገንዘብ ክግመት ከሎ ናይ ሎም ማዓንቲ መነጽራት ክሳዕ 548,000 አካባቢ ዝግመት እስካዕ ሕዚ ዘሎ ማለት እዩ ኣብዚ ዝተገበረ ሓገዝ ማእኸል ሕክምና ዓይኒ ፍጹም ብርሃን ነቶም ሓገዝ መነጽር ዝተገበረሎም ጉዳኣት ሰራዊት ነፃ ምርመራ ዓይኒ ከም ዝገበረሎም ዋና ፈጻሚ ስራሕ ማእኸል ሕክምና ዓይኒ ፍጹም ብርሃን ኣይተ ሓጎስ ገብሩ ተዛሪቦም ግልጋሎት ክንህበሎም እዮም ፀዊዖምና ነይሮም መጀመርያ ንሕና እውን ያው ቱ ለደለዎ ነገር ሓቲትና ቱና ምርመራ ኩነታት ያው ከም ልሙድ ያው ለተጋለልት ኩል ግዜ ነፃ ኢና ንህብ ስለዚ ቱ ምርመራ በሙሉ ብነፃ ገርና ለ157 ማለት እዩ ያው በአቬሬጅ ዋላ 600 ትውልየ ዝኽእል ይኽእል ሓደ ሰብ ፒኪንግ ለተፈላለዩ ነገራት ዘለዎ ማለት እዩ ነበርቲ ሃገረ እንግሊዝ ማሕበር ስላሴ ጥርን ማእኸል ሕክምና ዓይኒ ፍጹም ብርሃንን ንጉዳኣት ኩናት ትግራይ ዝገበርዎ ሓገዝ ብምምስጋን ነቲ ሓገዝ ቀጻሊ ክኸውን እውን ተገዳላይ ጉዕሽ አስገዶም ፀዊዖም ብጣዕሚ ኢና ንምስግን ግን ድማ ብዙሕ ነገር ዝቀርየና ኣሎ ከም ሞተራት ብክራንች ዝኸዱ ብጾትና ኣለዉ ስለዚህ ሕዚ ወፃኢ ኮይንኩም ኣብ ውሽጢ ኮይንኩም ትረዱና ዘለኹም ብሽም ቶም ጀጋኑ ብጾትና ከምስግን ይፈቱ የቕኒየልና ክቕጽል ኣሎ ሓገዝ ተገበረሎም ጉዳኣት ሰራዊት ትግራይ በወገኖም ዝተገበረሎም ሓገዝ ብምምስጋን ከምዚኦም ዝበሉ ሓገዛት ኣብ ካልኦት እውን ክቕጽሉ ተማሕጺኖም ኣብ ሃገር እንግሊዝ ልነብሩ ተወልድ ሰበን ምዕራብ ዝገበርና ሓገዝ የቕኒየልና በፂና ዓብይ ችግር እዮም ቀሪፎምና ዝኒኦም ማለት እዩ ስለዚ ንቐጻሊ እውን ዘይወፅሖም ከምዚ ዓይነት ዕድል ዘይረኽበለው ካልኦት ዲያስፖራ ኣሕዋትና ኣጠናኺሮም ክቕጽሉ እንደሊ ስለዚ ንመዓልቲ ከዓ ብጣዕሚ ኢና ነመስግን ኣብ ዞባ ደቡብ ትግራይ ዘንብ ብዘሎ ዝሐሸ ሽፋን ማይ ልዕሊ 36,000 ሄክታር መሬት ብዝተፈላለዩ ዝራእቲ ከም ዝተሸፈነ መምርሒ ሕርሻ ዞባ ደቡብ ትግራይ ፍሊጡ ሓላፍ መምርሒ ሕርሻን ገጸር ልምዓትን ዞባ ደቡብ ኣይተ መላእኩ ሃይለ ኣብዚ ሕዚ እዋን ኣብታ ዞባ ኣብ ዝርከባ ወረዳታት ብመጠንን ሽፋንን ዝሐሸ ዝናብ ብምህላው ሓረስቶት ብምግቢ ዓርሶም ንክኽእሉ ዕድል ዝህብ ኢሎም በቲ ዘንብ ዘሎ ሽፋን ዝናብ ልዕሊ 36,000 ሄክታር መሬት ብቃንጫ ዝራእቲ ከም ዝተሸፈነ እውን ገሊጾም ሓረስታይታ ዞባ ነቲ ዝናብ ናብ ረብሓ ንኸውዕል ዝሕግዙ ሰብ ሞያ ሕርሻን ሓረስቶትን እውን ስልጠና ከም ዝተዋሃበ ኣይተ መላእኩ ሃይለ ሓቢሮም ይብል ጸብጻብ ሃፍቱ ብስራት ሰብ ሞያ ጥዕና ትግራይ ንከቢድ ማሕበረ ቁጠባዊ ቅልውላው ተሳቲሖም ከም ዘለው ማሕበር ሰብ ሞያ ጥዕና ትግራይ ገሊጹ ይበጽሖም ዘሎ ጸገም ፍታሕ ንኸረክብ ድማ ካብ ሚያዝያ 29 ክሳብ ባሕቲ ጉንበት 2017 ዓ.ም ሰላማዊ ሰልፊ ከም ዘካይዱ ኣፍሊጦም ኣለው ሸዊት ሙሉ ዓለም ተኸታቲላቶላ ሰብ ሞያ ጥዕና ብዘጋጥምዎም ጸገማት ከይተሰኮኑ ጥዕና ማሕበረሰቦም ንምውሓስ ክሳብ ሕዚ ኣብ ምስራሕ ዋላ እኳ እንተሃለዉ ሕዚ የጋጥሞም ብዘሎ ተደራራቢ ጸገማት ግን ንኸቢድ ማሕበረ ኢኮኖምያዊ ቅልውላው ተሳቲሖም ከም ዝርከቡ ፕሬዚደንት ማሕበር ሰብ ሞያ ጥዕና ትግራይ ዶክተር ፍስሐ አሸብርን ኣባላት ኣመራርሓ ማሕበር ሰብ ሞያ ጥዕና ትግራይ ኣማኒኤል መብራህቱን ሲስተር መብርሂት ኪሮስን ይገልጹ ናይ ውዝፍ 17 ማህያ እዩ ንሕና ሰብ ሞያ ጥዕና ትግራይ ስራሕተኛ መንግስቲ ዝኾነ ኩሉ ዝግብኦ እኳ ተኾነ ንሕና ግን ሰሪሕና ኣለና ሕድሕድ ወረቐት ሕድሕድ መዓልቲ ኣብ ትካላት ተትኽየድ ግልጋሎት እናሃበ ዘይተቋረፀሉ መዓልቲ እዩ እዚ ኣብ ትግራይ ዘለዋ ሃገር ኣብ ውሽጢ ዓዲ ዝወቐላን ናይ ደገን ዝኾና ናይ ጥዕና ትካላት ኣብ ስራሕ ዝነበራ ምዃነን ጥራይ ተረጋጊፁ ተተግብሩ እዩ ኣብቲ ናይ ጥቕማ ወይ ከዓ ዱቲ ንብሎ ነገር እኒኦ ሕዝቲ በዓል ሞያ 30 መዓልቲ ስራሕ እዩ ፋሲጋ ይኹን ልደት ይኹን ቀዳመ ሰንበት ይኹን ኣብ ዝኾነ ይኹን ሰዓት 24 ሰዓት ኦንላይን ይሰርሕ ስለዚ ኣብዚ እንሰሪሐን ክኽፈሎ ዝግባእ ኣለዋ ክፍሊት ብበጀት ምክንያት በኻሊእ እናተባሃለ ክኽፈል ኣይከኣለን ዝሕቶ ዝውን ኣሎ ዘይተመለሰ ነገር እዩ ኣብዚ ህፃናት ሓዚልካ ምስራሕ እኒኤ መግለታ እኒኦ ትራንስፖርት እውን ከምኡ ክላስ ኣብ ስለ ዘይብሉ ብጣዕሚ ተሸጊረን ኣዴታት ምስቲ ዘሎ ደሞዝ ምስቲ ናይ ኢኮኖሚ ናይ ዕዳጋ ናህሪ ምስታ ሰራሕተኛ ክቆፅር ኣይከኣለን ገዛ ክራይ ክኸፍል ኣይከኣለን ዝበዓል ሞያ እዚ
ኣብ ልዕሊ ሶሞያ ጥዕና ይበጽሕ ብዘሎ ጸገም ስዒቡ ኣብ ወርሒ ጥሪ 2016 ዓመተ ምህረት ብዝተገበረ መጽናዕቲ ልዕሊ 920 ሶሞያ ጥዕና ናብ ካልኦት ሃገራት ከም ዝፈለሱን ብርክት ዝበሉ ድማ ኣብ ካሊእ ሞያ እናሰርሑ ከም ዝርከቡን እቶም ኣመራርሓ ይሕብሩ 921 ልዕሊኡን እዮም ሶሞያ ጥዕና ወጽኦም ከይዶም ካብ ትግራይ ወጽኦም ዝፈለሱ ማለት እዮም ኣብ ትግራይ ውሽጢ ኮይኖም ጥምር ጥዕና ኮይና እንዳሻይ ሎም ቅነ መረቃው ዓድጋ ተካኺደ ነርስ ነርስ ኮይናስ መይዳ ዓጋም ሽጉርት ዝሸጣ ኣሎ ሽጉርት ዝሸጣ ኣጣኣለኽ ትርኢ ከለኻ እቲ በዓል ሞያ ሕዚ ተሳላች እዩ ብዙሓት ደኳትር ይጠፍኡ ኣለዉ ብዙሓት ነርስ ሚድዋይፍ ይወፁ ኣለዉ ንሞዮኦም ጸሊኦም ናብ ዝሓሸ ሃገራት እኳ ከይኾንስ ናብ ጎረባብትና ናብ ደቡብ ሱዳን ናብ ሱዳን ናብ ግብፂ ናብ ኬንያ እዮም ስደዱ ዘሎ ማለት እዩ ሰኣን ዝምልስ መሪሕነት ምህላው ሰኣን ሕቶኻ ብኣግባቡ ተረዲኡ ጸገምካ ተረዲኡ ክምልሰብ ክንምግባር ሕዚ በዓል ሞያና ብጣዕሚ ከቢድ ችግር እዩ ዘሎ ንልመና ዝተቆልዑ ሶሞያ ጥዕና እኒአውና በዚ መሰረት ጸገም ሶሞያ ጥዕና ንማሕበረሰብ ንምፍላጥን ሕቶኦም ንዝምልከቶ ኣካል ንምቕራብን ካብ 29 መያዝያ ክሳብ 1 ጉንበት 2017 ዓመተ ምህረት ኣብ ትሕቲ ጊዜያዊ ምምሕዳር ትግራይ ኣብ ዝርከባ ጥዕና ትካላት ዘለው ሶሞያ ሰላማዊ ሰልፊ ከም ዘካይዱ የፍልጡ ኩሉ በዓል ሞያና ሰዓት 2 ስራሕ ስለ ዝጅምር ሰዓት 1 ፈርቃን ነው ትካል ይኣቱ አንጊዩ እስካብ 2 ሰዓት ዘሎ ኣብ ትቅድሚት ናይ ትካሉ ኣብ ትሽቲ መረውኡ ኮይኑ ጸሊም ሪባን ኣብ ኢዱ ኣብ ጸገማይ ጸሊም ሪባን ማለት ጸገማትካ ተወዲድካ ዘለካ መግለጽ ኮይኑ ኣብ ጸገማ ኢድ ማለት ኣነ ብሓይሊ ኮይኾንኩ ብምርዳዕ ጸገማተይ ክፍታሕ ይደሊ እየ ኢሉ ሓይሊ ዘይብሉ ኢድ ዘርእየሉ ምልክት እዩ ጸገማት ሶሞያ ጥዕና ብዝግባእ ተፈቲሖም ዝተማልአ ግልጋሎት ንክህቡ ሕብረተሰብ ኣብ ጎኖም ኮይኑ ክሕግዝ ኣመራርሓ ሶሞያ ጥዕና ትግራይ ጻውዒት ኣቕሪቦም ነርስታት ትግራይ ሙያዊ ሓላፍነቶም ብዝግባእ ንኽፍጽሙ ቁጠባዊ ጸገማቶም ክፍትሐሎም ሓቲቶም ዓለም ለኸ መዓልቲ ነርስታት ካብ ሚያዝያ 28 ክሳብ ጉንበት 4 2017 ዓ.ም ብዝተፈላለዩ ምድላዋት ከም ዝኽበር ማሕበር ነርስታት ትግራይ ኣፍሊጡ ኣሎ ደረስ ብርሃነ ተወሳኺ ኣለዎ ሶሞያ ጥዕና ብዘጋጥምዎም ጸገማት ከይተሰኮኑ ጥዕና ማሕበረሰቦም ንምውሓስ ኣብ ሕክምናዊ ኣገልግሎት ቅድሚት ተሰለፍቲ ሶሞያ እዮም መዓልቲ ለይቲ ከይበሉ ወዲ ሰብ ኣብ ዕለታዊ መነባብርኡ ዘጋጥምዎ ሓደጋታት ሞራላውን ሕክምናውን ኣገልግሎት ሂቦም ይኹን እምበር ኣብ ዝሕዚ እዋን ጸገም ናብራን መጓዓዝያን ኣብ ስርሖም ዕንቅፋት ይፈጥረሎም ከም ዘሎም ይገልጹ ምስቲ ናይ ሕዚ ዘሎ ናይ ኢኮኖሚ ጸገም እውን ታደሞዝ እውን ምንም ገዛ ክራይ ዘይትኽፍል ንእሽተይ ብምዃና ተወሳኺ ናይ ትራንስፖርት ጸገም እውን ተሓዊስዎ ንዝተፈላለየ ጸገማት እዮም ተቃሊዖም ዘለዉ ማለት ነርስታት እንክብካቤ ተሃልዩ ብተወሳኺ ንማሕበረሰብ ያው እቲ ማሕበረሰብ እኹል ኣገልግሎት ክረክብ ምግባር ስለዝኾነ ኣብዚ ከም ማሕበር ነርስታት ትግራይ ጻውዒት ነቕርብ ማለት እዩ እቶም ሶሞያ ን17 ኣዋርሕ ከይተኸፈሎም ዘጸንሐ መሃያ ከም ዘይተኸፈሎምን ብተወሳኺ ድማ ነዳዲ ምኽንያት ተገይሩ ጸገም መጓዓዝያ ከም ዘጋጠሞምን እዚ ድማ ኣብ ስርሖም ጽፈት ዕንቅፋት ይኾኖም ከም ዘሎም ገሊጾም ነርስ ሞያተኛ ኣብ ከቢድ ዝኾነ ናይ ቁጠባዊ ጸቕጢ ኮይኑ እዩ ዝሰርሕ ዘሎ ማለት እዩ ስለዚ ሞያ ኮይኑዎ ወይ ሕብረተሰብ ግድን ከገልግል ስለ ዘለዎ ቃለ መሓላ እውን ስለ ዝገበረ ነቲ ሞይኡ ኢሉ የገልግልሎ ሶሞያ ሆስፒታል መቐለ ሓዊሱ ሕቶታት ከቕርቡ ዋላ እኳ እንተጸንሖም ዛጊድ መልሲ ከም ዘይረኸቡ አብሪሆም አይደር ስታፎች የትራንስፖርት አገልግሎት ተቋርጦ ነበር ኣብ አይደር ሪፈራል ሆስፒታል ስታፍ አገልግሎት መጓዓዝያ ደው ኢሉ ሰራሕተኛ ካብ ዝተፈላለዩ ከባብታት ናብ ሓደ ማእኸል ማለት እውን ኣደባባይ ሓውዜን ክእከብ ተገይሩ ሓንቲ ታክሲ እዩ ናብዚ ቦታ ሒዙ ይመጽእ ዝነበረ እዚ ወጻኢ ንምሽፋን ስለ ዝኸብድ ድማ ሰላማዊ ሰልፊ አካይድና ነርና እዚ ጸገም ቁጠባ ዝወለደ እዩ ዝኽፈለና መሃያ ንገዛ ኽራይ ድዩ ንቆልዑን ትምህርቲ ክፍሊት ድዩ ንመጓዓዝያ ብጣዕሚ ጸጋሚ እዩ ነርስታት ትግራይ ዓለም ለኸ በዓል ምኽንያት ብምግባር ካብ መረበቶም ንዝተመዛበሉ ዜጋታት ነፃ አገልግሎት ሕክምና ከም ዝህቡም ተሓቢሮም ዝተፈላለዩ ስራሕቲ ለመስራሕውን ከምኡውን በብዘለዎም ናተወደውን ተፈላለዩ አክቲቪቲታት ወይ ከዓ ንጥፈታት እናውጽኡ ቶም ሆስፒታላት ንኸካይዱ ብዝብል እዩ ከም ማሕበር ነርስታት ትግራይ ከዓ በትግራይ ደረጃ ያ ሓደ አይዲፒ ሰንተር እውን መሪጽና ዘለና አይደር ከባቢ ዝርከብ ነዚውን ናይ ነፃ አገልግሎት ዝወሃወሉ
كله نرستات توديبها زلوا حخايم توديبو ناو خيدو تو أقلقلوت زهولو من قدون مقباري عالم لخا كنا نرستات كاف ميازيا عسران شمنتن كساب قنبت 4 كلتا شهر 10 شوعاتنا متمرت باستفلالي مدلاوات كم زخبر دمام مردا تخائلون أبي كتما لمات أزركب مولو قدامي برك بيت تمرتي كوخوب صباح بسنكي كوينات حرقا بصحيو أب مفرراس كم زركب محور سبت بيت تمرت قليزو رئيس ممهر تابيت تمرتي ممهر حلو فالمايو ممهر كفلتات تابيت تمرتي بمفراسهم أب كيد ممهر مستمهر تسأقام كم تفتر حبيرهم تبيت تمرتي نخصقانين سروع هاي ممهر مستمهر نهجمرن دما نباراي كتما لمات بصحيتو كفت سم ممهر حلو فالمايو تسوي عم كبل صب ركب هزبي كتما لمات أفليتو أب كتم أخصوم أب سرحتي طاولان حاطين متين نستوافر وجنات زلوا محصرة مسرح بوتان متأثر أداعان كفتح لهم حاتيتهم قبل مرة تولى مرة زوار الرزق بسبب تسفيت هذا كأربعة تسفاي عبادن تشم مرصن أب كتم أخصوم أب سرحت حسن مسنن طاولان توافيرهم يركو زمنا سيز توافر له عود سرح مانفاكتشرينج عرسم كيلوم عدل سرح كفتر كم زخالي زارو أنا زفريم ناي بالتنا مرتتات كله ناي أشلينو مغلوي ناي عتر مغلوي مزروي مطحني يوم مسأي كله نجارات يسرح مال أنا شديش شو عتسرحتني اللون زجمر كله جمارو مجمريا بعرات يكون صفيا يكون مول ناي بير يكون ناي هوتيل يكون زخان يكون ما أتي ناي طاولة سرحتي طاخو توجس دما بتي طاولة زنبرس ديكور ناي عسير ما أو تقول الله ياو كله فلت اللي أو تيك أكاونتنا وين الله تيشي ديكور بيل صبوا يسرح واللي اللي على ذلك بعلم يا تاتون كعبيت يكسون الشنزلة دومستنجاي كاوش من تسرحتني اللون حسرت عقروت حصنا مصن صقم مرواحتن مسرح المشطن بوتان كم زلوم زحبرو زوم وغنات فتح كغبر لهم يحتو متأسسار عداغا يلن سرق دفهم ناي متأسسار عداغا صراحه ون رأي ذا بوتا زيا كندي ماشينات نسرح نخيلنا هلنا بوتاون يلن زهبكا سب بزح طرعيانا بوتا زهبن سب يلن ناي الكتريك صقم يلني بزح ነገር كسرح زخيلنا هلو ግን ያ ብዙ ኮታታት ነገር ሳን ቦታ ሳን ገለ ብዙح صقم አለው ንሱ ተዝፍትሕለይ مسرح بوتا مسرح مشطن كلايكا بلغح ملكع ما تكالكا مسرح مشطن طرح كل يكونن لازامن نلغح تتماشاچنا نزع درجه خص يزول المثلني عدل سرح استفطر لهم كروم زر ابركن تخلا مريم غدفاين بوغنم موياون قطما من روحا كم زفطر لهم يገልጹ ስለ ስራሕ ሞያ ገለን ይሰርሕ ኣለና ብውልቀይ ጽቡቕ ሞያ ኣለኒ ንግዲ ፈቃደ ውጽእ ይሰርሕ ኣለኹ ሰራሕተኛውን ክልተኔውኒ ጽቡቕ ይሰርሕ ኣለኹ ناي وعلي مسرح مسرح خابنا عامة قصال زي خونس كاكلتشن 18 كم مخسر حمد لنا خجوري لي هزامن عبيد صحفة زفر قطوا كتما كسوم أتحاور قلقالت حدا ما أخذ نقص سوا ممهر إفرام هدرام حدشت من كسا قصدان تام وداونا مسك قارني يسرح كم زل يردو أنا أشتري ما أخلوت إن ساقا قرنا كا 10 ساقا قرنا ملنا مالتي بالدابرة هبرتين دات أولان مالتي يا وتزلوا بالتناون اللي ساقا قرنا عب سرحتهم زقطمهم زلوا صقم مسرح بوتان كالوتن كفتح لهم من قصاص كم تجمر يجلسوا زلعلو حتى حدا ناي مسرح بوتا يوم زلعلو ناي مسرح بوتا ما كم ورداون صديق لهم كيدهم ولا خم طابيا طريقنا بسترين كوميتي سديدنا لهم لنا يا كم ورداون اصديقو نافتي اندستري زون زبحال شيدلو صنعت تصنيعو تسرحن زي سرحن تفوليو نخوها زقروان حشلو تخلي خليله يحسم على نمنا وصع حبريتات سنتن سجر بعال مزي لمعات نقدي باكستانن مينستر نقدي باكستانن مس كفلي نقدي امباسي باكستان بإثيوبيا بمتحبار حمشاي قبائل لمعات نقدي اكزيبيشن باكستان افريكان اب اديس ابابا ملي مداراش كاب قنبت شوعاته كساب تشعاته كم زكايد فليطوم اتن سلسته معالتات زصنح مريت اكزيبيشن اب مونغو باكستان افريكان عدلات نقدني انفستمنتن مفتار زعلمه يتبايلو أبتي قبائل علوت لوخ منجستي باكستان مرحت النقدي سبهافتن سمويان كستاتو في يومون وانتبهيلو أبتي اكزيبيشن كوبانياتات باكستان فرياتومن أقلقلتومن كم زقربون
ካብዚኣቶም ውሽጢ ድማ መድሓኒታት መሳርሕታት ሕክምና ክዳውንቲ ፍርያት ምግቢ ፍርያት ጽባቐን ካልኦትን ከም ዝርከብዎምን ተሓቢሩ حزينا نبنا يوصع حبريتا كنسجر كبرات تخطلتنا حالتات دعم سريع اب طغا دوب ايرتران بورت سودانن دبداب درون اكايدوم حالتات تصوص دغف ميازيا 22 عام تمرت اب بورت سودان اب زركب وتحدراو معرفو نفرتي مدقعتي سب البو نفاريت كم زفصمو سراويت سودان فليطلو حالتات تصوص دغف اب منغوت واغات حالتات تهاجر غونصي كابزولا جميرو اب زكايدو مدقعتات اب لعلتاك اندي ماخلو تحدراوي منغستي سودان زخونت بورت سودان مدقعتي كفصم نفلم اوانيو وهاب قال سراويت سودان نبيل عبد الله RSF اب مبرقاويت ودباويت كتما قيح بحرين زركب مدبر اير عثمان ديغنا علامه بمغبار بزحات اطفئان زطفا سب البو نفرتي كم زونچفه غليصو اتبوتا مخزن اقحتن غلا سيفيلاويان مسالطياتاتن كم زخونون تحبيرو كبرات تخاطر التلفزيون تراي كابزي بموصال صبصابات سبورت وشت عدن وصاينا نقربلكم يوحنس شبريص بينا له ناوك حلفكم سلام دحندو علكم زيناتات سبورت تلفزيون تراي از ساعات حيزلكم قريبه زلخو يوحنس شبر نعوتات تقدادمت بشكلتات زوهاب شلمات تحت مخانو اب تعودي زلو سبورتنياتات غليصوم صغاب زفرو اب عالم لخ وددرات سبورت شم تግራይ ዘጸውዑ ዘለው ንጋንታት ትግራይ ብምውካል ኣብ ዝተፈላለዩ ውድድራት ኣብ ምስታፍ ዝርከቡ ተቀዳደምቲ ብሽክሌታ ዝወዳደርዎን 1 ኪሎ ሜትርን ኣዝዩ ፈታን ከቢድ ምዃኑ ተቀዳዳማይ ጋንታ ግልጋሎት ማይ ከተማ መቐለ ዳንኤል ኣየነውን ተቀዳዳማይ ጋንታ ፋብሪካ አዲስ መድሓኒት ወልዋሎ ኃይለ መለኮት ወልድ አበዝግን ይገልጹ ንሽልማት ልኸውን ንሽልማት ንዓና ዝበቃስ አይሆንም ስትራሃጽ ነውጻ ሞኒያቶስ 100 ኪሎ ሜትር 120 ኪሎ ሜትር 150 ኪሎ ሜትር አትኒየትና ሓንጂ ውድድር كندي نوص كندي رحص او خعما عقل تمل مسوار الله موداق الله كلمتا سسنا بلكات منيات هيوت كالو تخون الله سبورت بشلمات منصر خير خون من ابزحت وداداري برغص لشلمات يلو لسرح اني لي قمتي ما نمسه جن ጎንቱ ውድድርኻ ሽልማት መሰረታዊ ነገር ያማንም ዓለም ማለት እዩ ጥንኩር ለኾነ ፌደሬሽን ተሃልዩ ጥዑ ሽልማት ተዘጋጅል ልብል ግምት ነኝ ባየ ጥራሕ በካብዛ ዓመት ብጀት የኾነቲ ማለት እዩ አባል ጋንታ ስራሕት ንግዱ ጉና ፊልሞን ዘብራ አብርሆን ብሽክሌተኛ ጋንታ ፋብሪካ ሲሚንቶ መሰበቡ ዛየው ተስፍን ብግዶም ንብሽክሌተኛ ዝወሃብ ሽልማት ኣዝዩ ትሕትዩ ይብሉ ያው ክሳኸል ግቦ ኢለ ለሐሰበ ከአፍት ውድድር ዝወሃብ ስፖንሰርና አብይና ዘጽሕ ሽልማት ብጣዕሚ كرأز قبوندا كتياق لقبو ساخا كتياق تسفاي قبر لما الشلمات منهم سينانا نشات لنا مديس الشلمات اللي نشات لنا الشلمات من معاينة ما مورالي قبر الخايب رقط جن على حلف أو بورار خدنا يا وسي سعره شكع 5 شلمات نير تلتحات اللي بالس 10 الوزن 6 شهي نحن نشاتها أو دينا 400 كيلومتر وعزها 15 شهي غاس طعم محفري دبا እቶም ብሽክሌተኛታት ዘቕረብዎ ሕቶ ልክዕዩ ዝበሉ ኣባል ፈጻሚ ስራሕን ኣካቢ ቴክኒክን ፌደሬሽን ብሽክሌታ ትግራይ ነጋሽ ገብረስላሴ እዮም ይውሕድ ትሽልማት ገለ ዝብል መሰረትካ ታይዲዩ ዓቕምኻ እንዲ ተዓቕሚ ትቕርሺ ክንድድሌትካ ከጋላብጠካ ዝኽእል ተዝኾን ሽልማቱ እናወሰካ ኣፕግሬድ እንዳገበርካ ከይዳሎ ዝብል ቸገር የብሉን ግን ሕዚ ነዳዲ ኻዊኻ ትጥቀም ስራሕ መካየደ ኻዊኻ ትጥቀም ኩሉ አበልካው ያኻት ተጠቀም ሽልማት ካው ያኻት ተጠቀምና ምስቲ ዝወልዑ ኮስት አንጻር ክትሪአት ለኻ ተቅርሺ ናብ ኩሉ ባጻሕ ይኽእልን ማለት ኦር ሽልማት ዕቤ خالي أخ حد قتيل كادمات السرح اختمرحه أتشجاري زغان نبشكليتنياتات زوهاب شلمات تحت مغانو أب قمت بمتاو مستفلالي أكلات بموراد نكم حيش كم سرح دما أي تنقاشي قلتو نغطالي مثل الرخوة عقمن مثل الرخوة نايس بوستر بزحن شلمات ريهرس غيركا يستخاخلوا الله أنفت كرا له زول يخيدوز نراخ عقمها منم رهاتناتاتهم من قداء قالتها الكاز حساب نقر يلا وثاني أبتي فيدريشن زلو نايكرش عقم سلازخنه بوخر دولهم زولينني
مبل 28 سومن قطمات بريمير ليج إثيوبيا والوالو يونيفرسيتي عدغرات مس إثيوبيا نقد بانك سحل شيره مس فاسيل كتما لومي كتصاوتاين كابتوم زكيادو سلسته صوتات ናይ 24 ነጥቢ ፍልሊ ዘለውን ወልዋሎ ዩኒቨርሲቲ ዓድግራት ኢትዮጵያ ንግድ ባንክን ሰዓት 9 ጾታ ይጀምራለዋ ስሑል ሽረ ምስ ፋሲል ከተማ ሰዓት 12 አጋምሸት ክኸውን እዩ ትማሊ ምስ አዳማ ከተማ ተጻወተት መቀለ 70 እንደርታ ባዶ ተፈላለያ በ28 ነጥቢ መበል 14 ደረጃ ሒዛ ስሑል ሽረ በ19 ነጥቢ መበል 17 ደረጃ ላ ወልዋሎ ዩኒቨርሲቲ ዓድግራት በ12 ነጥቢ መበል 18 ትርከብ ኢትዮጵያ መድን ب54 ኢትዮጵያ ቡና ب46 ባህር ዳር ب43 ክሳብ ሳልሳይ ተሪለና ኣለዋ ክቡራት ተመልከቲ ስፖርታዊ ዜናታት ኣብ ዝፈጽምና ለና ስለምክታልኩም ነመስገን ሰላም ብሩኽ መዓልቲ ዮሐንስ ተሸብር አመስጊና ክቡራት ተኸታተልቲ ቴሌቪዥን ትግራይ ለማዓንቲ ዝሓርናዮም ዜናታቱን ኣብ ዜና ክንክንበት ዜናታት ሰዓት በመራብ ኣነ ተስፋ ዝጋዓስበይ መዳይ ምልክት ቋንቋ ሰሎሞን ሃይሉ ምስ መላእ ሰብ ሞያ ስቱዲዮ ቴሌቪዥን ትግራይ ምሳኹም ፀኒሕና ምሳና ፀኒሕኩም ስለዝተኸታተልኩም ካብ ልቢና ነመስግን ዝተረፉ ምድለዋት ሰናይ ግዜ